በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ፍቁራት ክርስቲያን ካብ እግዚአብሔር አቦናን ካብ ጎይታና መድሓናን ኢየሱስ ክርስቶስን ጸጋን ሰላምን ይብዛሕልኩም። እዚ ሓፈሻዊ መእተዊ መጽሓፍ ቅዱስ ብዝብል ርእሲ ዝቐርብ ዘሎ ተኸታታሊ መደብ እዩ። ሎሚ ድማ ብና እግዚአብሔር ቅዱስ ፍቃድ ብመበል ሳልሳይ ክፋል ቀሪበልኹ። ኣብዚ ሓለፈ ኣብ መበል ካልኣይ ክፋል ብዛዕባ እንታይነትን ቅድመ ኩነትን ምግላጽ ከምኡውን ብዛዕባ ዓይነታት ምግላጽ ኣልዕልና ነርና። ካብ ዓይነታት ምግላጽ ድማ እቲ ብቀዳሚነት ዝመጽእ ሓፈሻዊ ወይ ድማ ጀነራል ሬቨሌሽን ብዛዕባ ዝበልናዮ ምግላጽ ንምድህሳስ ፈትና ነርና። ብዛዕባ ምግላጽ ኣብ ዝተዘራረብናሉ ግዜ መሰረታዊ ዕላማ ምግላጽ እግዚአብሔር ምስ ደቂ ሰባት ሕብረት ዝፈጥረሉን ንድሕነት ምዃኑን ተዘራሪብና ነርና። ሓፈሻዊ ምግላጽ ድማ ብዛዕባ ህልውናን ጥበብን ሓይልን እግዚአብሔር ከምህረና እንተዘይኮይኑ ብዛዕባ ድሕነት እግዚአብሔር ከምህረና ከምዘይኽእል ርኢና ነርና። በዚ ምክንያት ድማ ድሕነት ከውህብ ዝኽእል ካሊእ ዓይነት ምግላጽ ከምዘድልየና ተዘራሪብና ወዲእና ነርና ማለት እዩ። ሎሚ ድማ ካብኡ ብምቅጻል ምድሓን ዝርከበሉ ዓይነት ምግላጽ ንምርኣይ ክንፍትን ኢና ማለት እዩ። ንሱ ድማ ካብቶም ዓይነታት ምግላጽ እቲ ሓደ ዝኾነ ፍሉይ ምግላጽ ወይ ድማ ስፔሻል ሬቨሌሽን ዝበሃል እዩ ማለት እዩ። ካብ እንታይነቱ ክንጅምር እንተለና ፍሉይ ምግላጽ ማለት እግዚአብሔር ኣብ ውሱን ግዜን ቦታን ንፍሉያት ሰባት ወይ ድማ ንፍሉይ ሰብ ርእሱ ዝገለጸሉ ዓይነት ምግላጽ ማለት እዩ። ፍሉይ ዘበሎ እዚ እዩ። ሓፈሻዊ ምግላጽ ንኩሎም ደቂ ሰባት ብተመሳሳሊ መንገዲ ዝተገለጸ ምግላጽ እንትኸውን ፍሉይ ምግላጽ ግና ኣብ ውሱን ግዜን ቦታን እግዚአብሔር ንፍሉያት ሰባት ርእሱ ዝገለጸሉ ዓይነት ምግላጽ እዩ ማለት እዩ። ብዛዕባ እንታይነቱ እዚ ካበልና ካብኡ ብምቕጻል ብዛዕባ መንገዲታት ፍሉይ ምግላጽ ዝበሃሉ ንምርኣይ ክንፍትን ኢና። እቲ ብቀዳሚነት ዝመጽእ ድምፀ መለኮት እዩ። ድምፀ መለኮት ማለት እግዚአብሔር ንርእሱ ብቀጥታ ብድምፂ ብምዝርራብ ንፍሉያት ሰባት ዝገለጸሉ ኣገባብ ዝገልጽ እዩ። ኣብ ብሉይ ኪዳን እግዚአብሔር በቢግዜ ብቀጥታ ምስ ነቢያት ክዘራረብ ንርኢ ማለት እዩ። ምስ ነቢያት ጥራይ ዘይኮነ ምስ ዝተፈላለዩ ሰባት እግዚአብሔር ብቀጥታ ክዘራረብ ንርኢ። ንኣብነት ኤርምያስ ምዕራፍ 18 ካብ ፍቅዲ 1 ክሳብ 2 እቲ ካብ እግዚአብሔር ናብ ኤርምያስ ዝመጸ ቃል ዝብል ቃል ኣሎ። ስለዚ ብቀጥታ ካብ እግዚአብሔር ናብ መን ዝመጸ ቃል? ናብ ኤርምያስ። ከምኡውን ሆሴዕ ምዕራፍ 1 ፍቅዲ 1፣ አሞጽ ምዕራፍ 3 ፍቅዲ 1፣ ሕዝቅኤል ምዕራፍ 12 ፍቅዲ 1 ክንርኢ እንተለና እግዚአብሔር አምላኽ ከምዚ ይብል ኣሎ፣ ካብ እግዚአብሔር ናብ ነቢይ ኢገልየ ዝመጸ ቃል ከምዚ ይብል ዝብሉ ቃላት እግዚአብሔር ኣብ መጽሓፍ ቅዱስ ንረክብ ማለት እዩ። ናይ እግዚአብሔር ሰባት ዝኾኑ ነቢያት ናብ ህዝቢ ክመጹ እንተለዉ ወይ ድማ ናብ ህዝቢ ክኸዱ እንተለዉ እግዚአብሔር አምላኽ ከምዚ ይብል ኣሎ እናበሉ እዮም ዝዛረቡ ዝነበሩ ማለት እዩ። እዚ ማለት ብኻሊእ ኣባሃይላ ነቢያት ካብ እግዚአብሔር ዝተቐበልዎ ወይ ድማ ዝሰምዕዎ ድምፂ ብቐጥታ ንህዝቢ ዘብጽሑ ኣካላት እዮም። ስለዚ ድማ እግዚአብሔር ብቐጥታ ምስ ፈተውቱ ምስ ሰባቱ ማለት እዩ በቢግዜ ተዘራሪቡ እዩ ማለት እዩ። በዚ መንገዲ እዚ ድማ ኣብ ውሱን ግዜን ቦታን ንፍሉያት ሰባት ርእሱ ገሊጹ እዩ ማለት እዩ። እዚ እንታይ ይበሃል? ድምፀ መለኮት ዝበልናዮ ወይ ድማ ብቀጥታ እግዚአብሔር ምስ ሰባት ብምዝርራብ ርእሱ ዝገለጸሉ መንገዲ እዩ። እግዚአብሔር ምስ ሰባት ብቀጥታ ዝዘራረበሎም ክልተ መንገዲታት ክህሉ ይኽእል እዮም። እቲ ሓደ ብቀጥታ ድምፂ ተሰሚዑ ብእዝኒ ዝስማዕ ድምፂ ብምውፃእ እግዚአብሔር ምስ ሰባት ክዘራረብ ይኽእል። ካልኣይ ድማ ብእዝነ ልቦና ወይ ድማ ብተመስጦ ብውሽጣዊ ዝርርብ እግዚአብሔር ምስ ደቂ ሰባት ክዘራረብ ይኽእል እዩ። ንኣብነት ብእዝኒ ብዝስማዕ ድምፂ ዝበልናዮ እንተርኢና ኣብ ዘሁልቂ ምዕራፍ 12 ፍቅዲ 8 እግዚአብሔር ብሕቡእ ዘይኮነሲ ቃል ብቃል ምስ ነቢይ ሙሴ ከም ዝዘራረብ ይገልጽ ማለት እዩ። ከምኡውን ቀዳማይ ሳሙኤል ምዕራፍ 3 ካብ ፍቅዲ 1 ክሳብ 14 እንተርኢና እግዚአብሔር ብቀጥታ ንሳሙኤል ክጽውዖ ንርኢ። ናብ ሓድሽ ኪዳን ክንመጽእ እንተለና እውን
دحر باولوس نزتبهاله ساول أو دمسكو إيسوس كريستوس ساول لمنتاي تساددن يالله خايلو بقطعتا ساول بزي سمعو منقد إيسوس كريستوس نساول كزراربو نرئي مالتي سلازي بإذن بزي سمع دمسي እግዚአብሔር ንሰባት በብግዚየ አዘራሪቡ እዩ ወይ ድማ ንርእሱ ገሊጹ እዩ ማለት እዩ እቲ ኻልኣይ ድማ ብእዝነ ልቦና ዝበልናዮ ማለት እዩ ንኣብነት ንሕና መጽሓፍ ክነንብብ እንተለና መጽሓፍ እቲ ናይ እንንብቦ መጽሓፍ ድምጺ ብእዝንና ይኮንና ንሰምዕ ብልብና ብሕሊናና ወይ ድማ ብእዝነ ልቦናና ዳይና ንሰምዕ እምበር ከምቲ ድምጺ እንሰምዐሉ መንገዲ ብእዝንና ይኮንና ንሰምዕ ስለዚህ እግዚአብሔር እንዲያው መብዛሕትኡ ጊዜ በውሽጣዊ ምዝርራብ ምስ ደቂ ሰባት እግዚአብሔር ተዘራሪቡ እዩ ማለት እዩ በዚህ አገባብ ድማ ንርእሱ ገሊጹ እዩ ማለት እዩ ስለዚህ በቀዳሚነት ዝራእናዮ መንገድ ፍሉይ ምግላጽ እንታዩ ድምጸ መለኮት ዝበልናዮ እቲ ብመበል ካልኣይ እንሪኦ መንገዲ ፍሉይ ምግላጽ ሕልምን ራእይን እግዚአብሔር በብጊዜ ብሕልምን ራእይን مسبات تزراريبو ودما بحلمن رأيين رئيسو قليسو يمالتيو نابنت إيوب معرف 33 فكري 14 تنترينا كمزي زبل قال أملاخ خلو أملاخ حانسا كلي تسع يزارب سبقنا أيقلبني بحلمي بنايليتي رأي نسب كبد دكاس مسودقو أب عراتو مسدكاسة نسب كاب جبرو مئنت خمالسوم كاب تعبته وين كسورة لنفسه كاب عمق مئنت خبالها نهوته وين كاب سيف كالناقفاس شعوني إذن سب كفيتو نتكساسو يحاتمو يبل سلزي اجزي أبيهر بحلمين برأي ندك إسابات رئيسو قليسو يوم عليتيو حلمين الرأيين أفلا لا يالوهم حلمي مالت سبب زدك أسلو جزيه بدوكوس لبو زريو نجاري أبانا أب كل سب زجاتما كل سب ليت حلمي يري نجارجنا بفولي كاب إجزابيهر زمت حلم كعالو مالك سلازي إجزابيهر بزي من قدزي ويدمام سبب زدك أسلو جزيه ليت بحلمي أبلو مالتيو رئيسو ندك سبات جالسوي نابنت أب أريد فترة معرف عسران شمونتن كفكر 10 تكسو 10 تحمشته يا يقوم كبر سابي ناب كاران أبزي خدلو جزيه مسمشوا مني تترئيسو أبزيدك أسألو ليتي حلمي رؤيو كمدرك حساب سما يتزرقحه مسالم بحلمي كم زراعية كلها نفلطو حدا في الصامي مالك كمون بتدقاقامي إجزابيهر بحلمي نسبات نرئيسو قليسو نعبنت يوسف زراعية حلمي اللو بفلا بلعل 10 حدا أحواتو كم زنقس زارب حلمي يوسف زراعية اللو قداماي نغست معرف سلسته ني سولومون ابغباون اغزابيهر بحلمي كغلصلو نري ابتين بتدانيل معرف كلي تفقد حارك نري انتلناون اغزابيهر نابو كدنصور بحلم كمز موصومو كاو نبي دانيال كمز فتحلو كلنا انفلطو حقيو مالت سلازي اغزابيهر ندق سبات ببغيزه بحلم يابلو رئيسو غليصولهم يو مالتيو تخالاي نغير رايي دما سبب زدك أسألو جزية إراي ليكونه سب أبزنا حلو جزية بتمسطهم بسك إلى هلنا مالتيو إجزاء زجل أسألو الجواب حلمي سبب زدك أسألو جزية أبليتي زر أنا جرو رأيجين سبب زيدك أسألو جزية سب نقيح أبزل جزية إجزاء كجل أسألو يخيلو مالتي برأي نابنت رأي يوحنس انترينا يوحنس هبزدك أسألو جزية زراعي رأي يكونن بمنفس هبزنا برالو جزية منفس قدس جليس أولو زراعي رأي يمالتي بزعبازي كعك زارب انتلو قدس يوحنس ونجلاوي أم نعرف حدا فكرة 10 بمعالتو قويتا بمنفس نبركو يزي سلازي بمنفس بمخان بتمسط مالتيو اتي حبوء زخنه قلطف خوين زلوو ነገር እግዚአብሔር ብራእይ ያርኢዎ ማለት ስለዚህ በዚህ አገባብ ብዙ እግዚአብሔር ርዕሱን ደቂ ሰባት ይገልጽ ማለት ስለዚህ በሕልምን ብራእይን እግዚአብሔር በብጊዜ ርዕሱን ደቂ ሰባት ገልጹ እቲ ሳልሳይ መንገድ ድማ بملائكتين بيسترئيو تملكوتين زبهالي
بملائكتي كبهال انتلو كم زفلت ملائكتي أقلقلت إجزابير يوم كاب إجزابير تلاقيهم نبدأ كسبات زمانس يوم مالك ببعلم منهم زخدوه من قد يلن ويدما زجوروه نجار يلن إجزابير كل يوم انتلو جنا يلا أخو إجزابير بفلاينا بدأ كسبات كل يوم انتلو قدوسان ملائكتي بخلته مخنيات كل أخو اليوم نسنا نجاري نحمى نجاري نسنا نجار كبهال انتلو بالسرات من جار كم أون نراديات كم أون كابسجاوي حرجات نمدحن قدوسان ملائكتي نبدأ كسبات كل أخو اليوم نابنت نيلوت كاب سودوم غوموران نكوصي قدوسان ملائكتي مسيوم يوم كاب إجزابير تلاقيهم يوم كم أون قدوس جبريل ندانيال كرد كم زماسات إن بتدانيال ينقرنا أب حدش كدان كنر إنتلناون جبر حوارات مع 10 تخلته بيتروس بسبح تقتل بهيرورس تأثير بيت ما أثرت أبزنا ورا اللوجيزية نجزابير ملأخ تلاقيهم مسيو كأو كان ناقفون يرئي مالك قال نبسرات وين كل أخون يرئينا من قدوس جبريل يسوع كريستوس كاب قدس الدنجل مريم كم زولر كبسرة نب قدس الدنجل مريم كمسين يرئينا بتسأرار دما قدوسان الملائكة قبل علي زعمتون حتى أزفت سمون سبات كفردو ودما بسجاوي مقطع كقصعوهم كاب إجزابير كل أخو دما يرئينا مال سلزي قدوسان الملائكة كاب إجزابير نبدأ كسبات بخلته مخنيات كل أخو انتلو بقدوسان ملائكة عبيلو من يجلس الله مالتيو ناي قدوسان ملائكة قويتها زخونة إجزابير يجلس الله مالتيو مخنياتهم سراوت ملائكته لإجزابير نانبل نإجزابير سراوتيهم أو قدم إجزابير زقوميهم نإجزابير زيجلسو يوم مالتيو سلزي كاب جمرون كمن تلاقيهم زماسيهم كاب إجزابير تلاقيهم زماسيهم سلزي إجزابير نرئسو ندك سبات بقدوسان ملائكته عبيلو كجلس نرئينا كأو بتوسخي أستريوت ملوكوت زبالنا ليو إجزابير أملاخ ببجزية نبعلو بجتفلاليو ملك جلس زر عيالو ينابنت بسبب تمثيلو زتجلس اللهم كفليتات الله مصحف قدوس ني أبراهام كجلس انتلو بملك عسبي تجلس إجزابير كم أول أبا كرن إنبا نموسيه كجلس اللون تلو كوشت حويو سويعوه لإسرائيلاويان كمرحوم تلوون ليتي بعمد برهان كثري بعمد دمنا كمرحوم نرئي مالتي سلازي እዚኦም ናይ መን ምግላጻት እዮም ነይሮም ወይ ድማ መን ዝተገለጸሎም መንገዲታት እዮም ነይሮም እንተይልና እግዚአብሔር ንደቂ ሰባት ዝተገለጸሎም መንገዲታት እዮም ነይሮም ማለት እዩ እቲ መበል ረብዓይ መንገዲ ፍሉይ ምግላጽ ተኣሚራት እዩ እግዚአብሔር አምላክ ኣብ ዝተፈላልዩ ግዝያት ብዙሕ ዓይነት ተኣሚራት ንደቂ ሰባት አርእዩ ከም ዝፍለጥና ኣብነት እስራኤላውያን ካብ ምድሪ ግብጽ መሪሑ ከውጽኦም እንተሎ ብልዕሊ 10 ተኣሚራት ያውጽእዎ ስለዚ በዚ መንገዲ እዚ እግዚአብሔር ንግብጻውያንን ንእስራኤላውያንን ተገሊጹሎም እዩ ከምኡውን ባሕሪ ኤርትራ ከፍሉ ከሻግሮም እንተሎ كساب مدركنا عن زورسو ببجيز أبكين من إسرائيلاويان إجابة زفرتهم تأميرات الله نبي حدش كده نكين مسين تلناون يسوع كريستوس اتحق أي ملك عملاق زخون يسوع كريستوس ببجيزية بزح عين التأميرات فلسطيموي مالتي قدوسان هوارياتون بسم يسوع كريستوس بزح عين التأميرات بمفلسام إجابة بتي من قد النص نكجلت مخنيات خونون رئيمال سلازي إجابة ببجيزية أتي اللي تفطروا أوي زخانة في التأميرات بمفلسام مخنياتهم تأميرات مالت خافتي كله جزء في التأم لمود نجار وزء اللي باله إجابة بفلو يزجورا نجار مالتيو سلازي تأميرات كفلس من تلو ببجيزية إجابة انتاي يجبر الله مالتيو رئيسو يجلس الله مالتيو بتأميراته دي ما انتاين أنا رئيس لنا انتاينا إجابة اللي تفطروا أوي زخانة حيل مخانو كله زخيل حيل مخانو تبين مخانو بتأميراته نرد علينا نفلت علينا مالتي مبل حمشاي من قد فل المجلس يسوع كريستوس يسوع كريستوس اللي كلهم مجلسات إجابة مخنياتهم يسوع كريستوس حقيقة نسأبرقين ملك عن إجابة سلزخونة مالتي نعبنت كل تجتفل على يوسفات بدمتي كراخبو يخيليوم بدبدابيه كراخبو يخيليوم اب زمن التكنولوجي دما بفيديو ون كراخبو يخيليوم ነገር ግና ካብዚ ሁሉ በአካል ክራኸቡ ይምረጽ ማለት እዞም ኩሎም መራኸቢ መንገዲታት ከምቲ በአካል ይትራኸቡ አይነት
ርክብ ክኸውን ኣይኽእልን ማለት እዩ ስለዚህ እግዚአብሔር ንደቂ ሰባት ክሳብ ሕዚ ብዝጠቀስናዮም ብዝተፈላለዩ መንገዲታት ርእሱ እንተገለጸ ንደቂ ሰባት ርእሱ ዝገለጸሉ እቲ ፍሉይን ተወዳዳሪ ዘይብሉን መንገዲ ምግላጽ ብወዱ በኢየሱስ ክርስቶስ ንደቂ ሰባት ዝተገለጸሉ መንገዲ ምክንያቱም መጽሐፍ ቅዱስ ኣብ ዕብራውያን ምዕራፍ 1 ካብ ፍቅዲ 1 ክሳብ 3 ኣብ ዘሎ እግዚአብሔር ቀደም ብዝተፈላለዩ መንገዲታት እናተገለጸ መጽዩ ኣብ መወዳእታ ግና ብወዱ ኣቢሉ ንደቂ ሰባት ከም ዝተገለጸ ይነግረና ማለት እዩ እዚ መንገዲ ምግላጽ እዚ ድማ ልዕሊ ኩሎም ዝሕሸን እቲ ናይ መወዳእታ ምግላጽ እግዚአብሔር ከም ዝኾነ መጽሐፍ ቅዱስ ይነግረና እቲ ቃል ኣምላኽ ከምዚ ይዝብል ኣምላኽ ብዙሕ ሻዕን ብብዙሕ መንገድን ቀደም ነቦታትና ብነቢያት ገይሩ ምስተዛረቦም ብዙሕ ሻዕን ብብዙሕ መንገድን ክሳብ ሕዚ ዝጠቀስናዮምን ዝተረፉን ማለት እዩ ቀደም ነቦታትና ብነቢያት ገይሩ ምስተዛረቦም ኣብዘን ዳሕሮት መዓልቲታት ንኣና በቲ ወራሲ ኩሉ ዝገበሮ ብኡውን ዓለም ዝፈጠረ ወዱ ገይሩ ተዛረበና ይብል ንሱ ናይ ክብሩ ነጸብራቕን ቅርጺ ባህሪዩን ከሎ ኩሉውን ብሓይሊ ቃሉ ጸዊሩ ከሎስ ምንጻሕ ሓጢአትና ምስ ገበረ ኣብ ላዕሊ ኣብ የማን ግርማ ተቐመጠ ይብል ማለት ስለዚህ እግዚአብሔር ቀደም ብብዙሕ መንገዲ ብዙሕ ግዜ ንደቂ ሰባት ከም ዝተገለጸ ብነቢያት ኣቢሉ بملائكة أبلو كسب حزي بزيجلسنا يوم من جديدات ندك سبات الناتجلس أمسيو أمود أتاجنا بمن أبلو تزارب النايب ودما بمن أبلو تجلس النايب باتي وراس كل زخانة حدا ود أبلو تجلس النايب لنا له مالتي سلزي مسزي مجلس الزوادار زخانة يكون مجلس كله أي خير مخنياتهم يسوع كريستوس مرأي مالت نبعلو نجزي بهر مرأي مالت سلزخانة مالت يوحنس وانجل معرف حاجة فكرة عسر تشمونته انتاي زبل قالالو حاجة كان أملاخ زرعايو يربون اتي أبحق في أبو أزلو حاجة ودي نصو أجهادو يزب اتي زي الرئة ملوكوتاوي حيل زخون اكزيابيها بمن ترأي مالتيو أبحق فو بزلو بحاجة ودو تجهاده ويدما ترأي مالتيو سلازي كابزي من قد زي حشا እግዚአብሔር ንዓና ክግለጸሉ ዝኽእል ካሊ መንገዲ ፍጹም የለ እቲ ተወዳዳሪ ዘይብሉ ዝሕሸ ምግለጽ አምላኽ ማለት እግዚአብሔር ንደቂ ሰባት ብወዱ አብሉ ዝተገለጸሉ ምግላጽ ዮሐንስ ወንጌል ምዕራፍ 14 ቁጥር 9 ማለት እዩ ፊልጶስ ንኢየሱስ ክርስቶስ ነቦኻርኤና ሞደግሚ አኽለና ምስበሎ ኢየሱስ ክርስቶስ እንታይ ክብል ይመልስሉ إذا كنت إذا أكل زمن مساحتكم كنبر كاللخص أي تفلتني اندخاء إتنا أي زرعي نبور أيوه كما الكاخي نبار إيه نتبل اللخاء إلو يملسلو سلازي نيسوس كريستوس مرأي مالت من مرأي مالتيو نجزي أبيهر أب مرأي مالتيو كدمي حزي تقصنا يوم من قد مجلاس أتجنام يسوس كريستوس نجزي أبيهر أب كرئينا بزخيل متأنين من قدن نجزاهير أب كريونا أي خير مخنياتهم يسوع مرأي بقطة نمن مرأي سلزخونه نجزي أبيهر أب مرأي سلزخونه حدا نجر يسوع كريستوس ودي جزي أبيهر ودما بخالي أبهالا بعلو يجزي أبيهر فيليبيسوس معرف كلته أنت عايز بلنا مس جزي أبيهر زلوا من معرراي كم من زع خيق أصره ملك عبارية حزو نريسو أحسر يجب لنا يسوع كريستوس بسيجاز تجلسه بعلو انت منيو إجزي أبيهري مخنياتهم أوشت سلاسية سلسته أكالات كمزلو كلها نفلتنا أب ولدي منفس قدوس بملوكوت حريو سلازي ولدي نعنا كجلس انتلو بعلو مني يجلس لنا لو مالت إجزي أبيهر بسيجا تجلس لنا مالت بسيجاز تجلس قالوا مسرة أو علامة دما نحنا نجزابير بحقنا ملوكتو كنريون كنصاورون عين خيلن سلازي نعانا مسيو ملك عباري حيزو سلازي نعانا مسيو تغليصولنا مال سلازي እግዚአብሔር بودو غيرو نعالم تغلصلو مغلاص ተወዳዳሪ ዘይብሉ እንኮን بحتاውን ናይ መወዳእታን መግላጽ ማለት እግዚአብሔር ካብዚ ብዝሐሸ ድሕሪ ሕዚ ንዓና ዝግለጸሉ खाሊ ዝተረፈ መንገዲ መግላጽ የለ ንሕና እውን ኤክስፔክት ኣይንገብርን ማለት ኣይንጽበ
ስለዚህ እግዚአብሔር እንኮ ወዱ አብሉ ደቂ ሰባት ተገለጸሉ መንገዲ ፍሉይ ምግላጽ ትናይ መወዳእታን ተወዳዳሪ ዘይብሉን ድሕሪ ሕዚ እውን ካብኡ ዝሐሸ መንገዲ ምግላጽ ዘይተረፈሉን መንገዲ ፍሉይ ምግላጽ እዩ ማለት እዩ። ድሕሪኡ ንሪኦ ትናይ መወዳእታ መንገዲ ፍሉይ ምግላጽ እግዚአብሔር ብቅዱሳት መጻሕፍቲ አቢሉ ዝተገለጸሉ ምግላጽ እዩ። ከም ዝፍለጥ መጽሓፍ ቅዱስ ከም ዘሎ እንታይ ኢና ንብል ወርድ ኦፍ ጋድ እዩ ወይ ድማ ቃል አምላኽ እዩ። ቃል አምላኽ እዩ ማለት ብኻልእ አባሃላ እግዚአብሔር መንነቱ ሁሉ ነገሩ ማለት እዩ ንዓና ቢቃሉ አቢሉ አፍልጡና ወይ ድማ ገሊጹልና ማለት እዩ። ስለዚ እግዚአብሔር ብመንገዲ መጻሕፍቲ አቢሉ ወይ ድማ ብመልክዕ መጽሓፍ ብዝተቐመጠ ቃሉ አቢሉ ዝተገለጸሉ መንገዲ ፍሉይ ምግላጽ ይኸውን ኣሎ ማለት እዩ። ስለዚ መጽሓፍ ቅዱስ ብዓብዩ ብመርሕነት መንፈስ ቅዱስ ቅዱሳን ሰባት ዝጸሓፍዎ መጽሓፍ ከም ዝኾነ ቅዱስ ጴጥሮስ ይነግረና እዩ። ብሉይ ኪዳንን ሓድሽ ኪዳንን ነቢያትን ሐዋርያትን ጠቕላላ ልዕሊ 40 ዝኾኑ ናይ እግዚአብሔር ሰባት ኣብ ውሽጢ 1500 ዝኣክል ዓመት ኣብ ዝተፈላለዩ ቦታታት ዝጸሓፍዎ መጽሓፍ ብመርሕነትን ምግላጽን መንፈስ ቅዱስ። ስለዚ ብሓቂ መጽሓፍ ቅዱስ ብዛዕባ እግዚአብሔር ክነግረና ብቁዕ እዩ ማለት እዩ። እኹል መጽሓፍ እዩ ማለት እዩ። እግዚአብሔር ብዛዕባ ባህርያቱ ብዛዕባ ንዓና ዘለዎ ፍቅሩ ንዓና ንምድሓን ዝኸዶ ርሕቀት ስለ ፍቅሩ ስለ ምሕረቱ ስለ ጸጋኡ ስለ ጽድቁ ስለ ምድሓኑ ስለ ኩሉ ነገሩ ተንቲኑ ዝነገረና እግዚአብሔር ንዓና ዝተገለጸሉ መንገዲ ምግላጽ ሓደ መጽሓፍ ቅዱስ እዩ ማለት እዩ። ብፍሉይ ድማ ናብ ውሽጢ መጽሓፍ ቅዱስ ክንኣቱ እንተለና እግዚአብሔር ብመጻሕፍቲ ብመልክዕ ጽሑፍ ብዝተቐመጠ ቃሉ ክግለጸልና ከም ዝፈቐደ ዝነግሩና ክፍልታት መጽሓፍ ቅዱስ ንጣዓሞት ዝኣክል ምርኣይ ይከኣል። ንኣብነት ኢያሱ ምዕራፍ 1:8 ክንርኢ እንተለና እዚ ሕጊ መጽሓፍ እዚ መጽሓፍ ሕጊ ኣብ ውሽጢ ንኣብነት ኣብ ኢያሱ ምዕራፍ 1:8 ክንርኢ እንተለና እግዚአብሔር ንኢያሱ መጽሓፍ ሕጊ ንክሕሉን ኣብ ውሽጢ እቲ መጽሓፍ ሕጊ ተጻሒፉ ዘሎ ነገር ብምልኣት ንክፍጽም ክእዝዞ ንርኢ ማለት እዩ። ካብኡ ብምቕጻል ንኣብነት ኣብ ኤርምያስ ምዕራፍ 36 እግዚአብሔር ንኤርምያስ ተገሊጹሉ ወይ ድማ ተዛሪብዎ ባሮክ መጽሓፍ ንክጽሕፍ ንክነግሮ ክገብር ንርኢ እግዚአብሔር ባዕሉ ማለት እዩ። ስለዚ እግዚአብሔር ቃሉ ብመልክዕ ጽሑፍ ተቐሚጡ ናብ ደቂ ሰባት ክመሓላለፍ ከም ዝፈቐደ ወይ ድማ ንርእሱ ብመልክዕ መጻሕፍቲ ኣቢሉ ንደቂ ሰባት ክገልጽ ከም ዝፈቐደ ንርዳእ። ናብ ሓድሽ ኪዳን ክንመጽእ እንተለና እውን ንኣብነት ዮሐንስ ወንጌል ምዕራፍ 20:31 ክንርኢ እንተለና እግዚአብሔር ቃሉ ብመልክዕ ጽሑፍ ተቐሚጡ ናብ ደቂ ሰባት ክመሓላለፍን ደቂ ሰባት ድማ በቲ ዝተጻሕፈ ቃል እግዚአብሔር ኣቢሎም መንገዲ ምድሓን ንክፈልጡ ከም ዝፈቐደ ዝነገረና ቃል ኣሎ። እቲ ቃል ኣምላኽ ከምዚ ይብል ኢየሱስ ኣብዚ መጽሓፍ እዚ ዘይተጻሕፈ ካሊእ ብዙሕ ተኣምራት ኣብ ቅድሚ ደቀ መዛሙርቱ ገበረ እዩ። ግና እዚ ዝተጻሕፈ ኢየሱስ ንሱ ክርስቶስ ወዲ እግዚአብሔር ከም ዝኾነ ምእንቲ ክትኣምኑን ኣሚንኩም እውን ብስሙ ናይ ዘለዓለም ህይወት ምእንቲ ክትረኽቡን እዩ ይብለና ቅዱስ ዮሐንስ ወንጌላዊ። ስለዚ ቅዱስ ዮሐንስ እንታይ እዩ ዝብለና ዘሎ? እግዚአብሔር ንሕና ብወዱ ብኢየሱስ ክርስቶስ ኣሚንና ዘለዓለማዊ ህይወት እንረኽበሉ መንገዲ ብቅዱሳት መጻሕፍቱ ኣቢሉ ከም ዝነገረና ይነግረና ኣሎ ማለት እዩ። እዚ መጽሓፍ ድማ ብመልክዕ ጽሑፍ ዝተቐመጠ ቃል ኣምላኽ እዩ። ንዘለዓለም ዝሰርሕ ዘይኣርግ ንጎሆ ንጎሆ ሓድሽን ትኩስን ብስራት ዝኾነ ቃል ኣምላኽ እዩ። ስለዚ እዚ መጽሓፍ ክነንብብ እንተለና ውሽጢ እዚ መጽሓፍ እዚ ብዛዕባ እግዚአብሔር ኩሉ ነገር ኢና ንርኢ ማለት እዩ። ስለዚ እቲ ናይ መወዳእታ እግዚአብሔር ንደቂ ሰባት ዝተገለጸሉ መንገዲ ፍሉይ ምግላጽ እንታይ ይኸውን ኣሎ? ቅዱሳት መጻሕፍቲ ይኸውን ኣሎ ወይ ድማ ሆሊ ስክሪፕቸርስ ይኸውን ኣሎ ማለት። ስለዚ ክሳብ ሕዚ ብዛዕባ ፍሉይ ምግላጽን መንገዲታት ፍሉይ ምግላጽን ብዛዕባ ዝበልናዮም 6 ዝኾኑ
መንገዲታት ንምድህሳስ ፈትና ኣለና ማለት እዩ ኣብዚ ሓለፈ ብዛዕባ ሓፈሻዊ ምግለጽ ኣብ ዝተዘራረብናሉ ሓፈሻዊ ምግላጽ ብዛዕባ መንገዲ ድሕነት እግዚኣብሔር ክነግረና ኣይኽእልን ኢልና ወዲእና ነርና ሕዚ ኣብዚ ረኣናዮ ፍሉይ ምግላጽ ግና እንታይ ረኺብና ኣለና ማለት እዩ መንገዲ ምድሓን ረኺብና ኣለና ፍሉይ ምግላጽ ንዓና ብዛዕባ መንገዲ ድሕነት ክነግረና እኹል እዩ ማለት እዩ ኣብ ውሽጢ ፍሉይ ምግላጽ ብዛዕባ መንገዲ ድሕነት ብዛዕባ ዘለኣለማዊ ህይወት ምርካብ እኹል ሓበሬታ ተቐሚጡልና ኣሎ ማለት እዩ ወይ ድማ ረኺብና ኣለና ናይ ጸጋ ምግላጽ ናይ ምሕረትን ናይ ፍቕርን ዝኾነ ምግላጽ እግዚአብሔር ብወዱ ኣቢሉ ንዓና ከድሕን ዝኸሉ ርሕቀት ተቐሚጡ ንረክብ ኣብ ውሽጢ ፍሉይ ምግላጽ ስለዚ ብዛዕባ ሓፈሻዊ መእተዊ መጽሓፍ ቅዱስ ኣብ እንመሃሃረሉ ወይ ድማ ኣብ እንዘራረበሉ ግዜ ብዛዕባ ምግላጽ ንምርኣይ ዝተደለየሉ መሰረታዊ ምክንያት መጽሓፍ ቅዱስ እግዚአብሔር ንደቂ ሰባት ካብ ዝተገለጸሎም መንገዲታት ፍሉይ ምግላጽ ሓደ ስለ ዝኾነ እዩ ስለዚ ብዛዕባ እንታይነት መጽሐፍ ቅዱስ ቅድሚ ምርኣይና መጽሐፍ ቅዱስ ካብ እግዚአብሔር ዝተወሃበና ፍሉይ መንገዲ ምግላጽ ወይ ድማ እግዚአብሔር ንዓና ርእሱ ዝገለጸሉ ፍሉይ መንገዲ ምግላጽ ምዃኑ ምርዳእ የድሊ ማለት እዩ ነዚ እዩ ብዛዕባ ሓፈሻዊ መእተዊ መጽሐፍ ቅዱስ ኣብ እንመሃሃረሉ ግዜ ብዛዕባ ምግላጽ እግዚአብሔር ወይ ድማ revelation of God ምርኣይ ዝተደለየሉ ምክንያት እግዚአብሔር ይመስገን አሜን